سلام كما يتعلو كبرات تخطاتلتي فنو اير تي في نلومي 10 طر قطري استدالو زيناو مسنادو حيزنا لكم قريبنا لنا نمكتالكم بخبر زعدم شام تولدي بقنطاتو كفلم بريزيدنت إسياسن بريزيدنت السيسي نام معبال كلتاو زمدناتات زتيوم كوليج طبابات محبراو سنه فلطتن كمون كوليج نقدن سنه قطبان سرع تمرتي جميران ابلع لاي غاشكم اود بيتات فاده معنت لمعاتو مدبات عبي استواصو خمس غبره تغليصو سمين اندوبن كوريانا يلعلوت سب سلطان ركبا كايدن اب كاليفورنيا برتو حبوبلاو زنا بزصعبو حدغاتات 13 سبات مويتو اب كتما كويتا ناي باكستان بزتخايد شبراو متقعتي 7 سبات تقتلوا بريزيدنت إسياسن بريزيدنت السيسن اب معباله كلتاو زمدناتات زتيوم ملو تحستو بملكع صبصاب تداليلو غير مسقل غرزغير كاربي بريزيدنت إسياس أفورقن بريزيدنت قبصي عبد الفتاح السيسن تمالي 9 طري اب ساعات دحر قطري اب كايرو اب زكايدو ركب اب معبال كلتاو زمدناتات مدنفع شركنتاو متحجاز اب زتفلي صلاتات تجباره أقدمهم مرددا استقبلهم عودتاتن من تطاف حبراو كوميتين كومون نخلتي انها قراتاب زقدسو زباون أهقراون معبالتات زتيومن حساب تلواوي طامن كلتي مرحتي أبزتهم عدنا مسنا وحرشا هابت عسان ساعتن كابتون بشركنات كسرح لهم زخيلو كاند صلاتات مخانهم أمردا دحر مبصاح نابز جبت وصيت نمسقار أبزخ المديات بسفيحو تمايطام أقداسنت موهاد كلتي أنها قرات أبزباون أهقراون مدرخات بمجنزاب دما نمعزازو بزلع لك سرح تردادي أبتي ركب بوغن إيرترا منيستر قدات وصاي أتو عثمان صالحن أما خارب بريزيدنت أتو يمان قبر أبن بوغن قبس دما منيستر قدات وصاي السيد سامح شكرين كالوت العلو السو سلطانن ترخيبا نيرام بريزيدنت إسياس أفورقي بريزيدنت عبد الفتاح السيسي بزقبر العدمة مسرت تمالي سولس 9 طري اب ساعات النغوهيو ناب ريبابليك قبص قايشو نكبري بريزيدنت إسياس اب كتما كايرو اب زركب بيت منغستي الاتحادية اب استخايده بناي كبري سلفن هاقراوي مزامرون استسنه وقعوي السنسرعات بريزيدنت عبد الفتاح السيسي دموق اقباب لا غير له يعني بريزيدنت إسياس أبزناي كلتا معلتات وقعوي عدوتو زتفلاليا ناي لمعات بروجكتاتن تكالاتن كبصحيون زاغيت اب مباطاوي مدرخ زلون ام كبار استهانصن ناي متحجاز زمدنا ايرتران غبصن اب حبراوي ودعوي مرداتا غدوبنا كمون زباون علماون كون كونتات زمركوسن نزلقي رقاتن عبيتن زعلمايو بسنكي مترنافن موداد نعو زدلي تحت غرصن كالق قرباتن كم تنكالوت كوليجات اب غبو غزيان كيجمرات صنحه كوليج طباباتن محبراو سنه فلطتن كوليج نقدن سنه قطبان لومي 10 طري اب عد قيح تدكينو اب زركب هنصه سرع اكاديمياوي تمرتي جميران دين كوليج طباباتن محبراو سنه فلطتن دكتور ولدتن سايت ولده بتليفون يرينا بزهابو حبريتا ابز عامه تمرتي 2017 ات كوليج شمونتن اي دغرن كلتن اي دبلومان اب زركبو مدبات تمرتي 1747 تمهارو كم زساتفا غليصون ابز حلف 13 عامتات اب حاله اب زتركن هنصاتات اغلغلوت كهبز دحر مصنح لو عامت ناب عد قيح قيزو زركب كوليج نقدن سنه قطبان دما اب 5 ناي دغرن 4 ناي دبلومان بروجرامات زساتفو 750 تمهارو حيزو تبغيسو خمزلو دي نايت كوليج دكتور ستيفانوس هايله ماريام ابريهم بمسارة حبريتا هاقراوي كوميشن لعلواي تكال تمرتي كوليج نقدن سنة قطبان مس كوليج طباباتن محبراو سنة فلطتن تطرنيفو اغلغلوت كهب قدمي كلتا عامتات كم توسنه انتخونه جن تكبارو بزتفلالي مخنياتات تدناوغي دحر مصنح ادلاي متصفافات سلستزازمه تكبارو خوينو كلهم
ብዛዕባ እዚ ተወሳኺ መብርሂ ንምርካብ ጋዜጠኛ ገረ መስቀል ገረዝጌር ንዲን ኮሌጅ ጥበባትን ማሕበራዊ ስነ ፍልጠትን ዶክተር ወልደትንሳኤ ተወልደ ኣቐድም ኣቢሉ ብቴሌፎን ኣዘራሪቦ ኣሎ ይስዕብ ዶክተር ወልደትንሳኤ ኣጠቃላሊ መብርሂ ብዛዕባ እዚ ምጅማር ኣካደሚያዊ ትምህርቲ ክትገልጸልና ንሰማዕትና ሓርያ ከነለይ ንቀዳማይ ኤብሪ ትምህርቲ 2018 ኮሌጅ ጥበባትን ማሕበራዊ ስነ ፍልጠትን ተማሃሮ ካብ ዕለት 10 ወርሓ ጀሚሩ ይቅበል ኣሎ ተመዝገባ ሬጅስትሬሽን ኣቀዲም ኣቢልናውን ኣካይድና ኣለና ብዕለት 11 ኩሎም ተማሃሮ ዝሳተፉ ናይ ኦሪየንቴሽን ፕሮግራም ማለት ሌላን ኣፍልጦን ብዛዕባ ኣካዳሚያዊን ዲስፕሊናሪን ሕግጋት ዝምልከት ክካየድ ፅባሕ ማለት እዩ ብወገን መምህራን ትምህርትን ምጅማር እኹል ምድላዋት ተገይሩሎ ነዚ ምልከትካ ኣቀድም ኣቢልና ማለት ብዕለት 3 ወርሓ 1 ኣኼባ ኣካይድና እቲኦም ንዕረፍቲ ከይዶም ዝነበሩ ወፃእተኛታት መምህራን ብምልኦም ተመሊሶም ኣለው ነዚ ዓመተ ትምህርቲ ብ36 ኤርትራውያን መምህራን 19 ወፃእተኛታት ከምኡውን ብትርፍ ጊዜኦም እንዳመፁ ዝምህሩና 12 ኤርትራውያን ኩሉ 67 መምህራን ሒዝና ኢና ንጅምሮ ዘለና እዚ ቁፅሪ ግን ነቶም ኣብ ቤት ትምህርቲ ሕጊ ዝምህሩ ዘጠቃልል ኣይኮነን ኣካዳሚያዊ ንጥፈታት ወይ ከዓ እቲ ኣካደሚክ ፕሮግራም ዝብሎ ኣብ ዝምልከትካ 2 ናይ ዲፕሎማ ፕሮግራማት 9 ናይ ዲግሪ ከምኡውን 1 ናይ ድሕረ ምረቓ መደባት ዘጠቃለለ ኮይኑ ብሓፈሻ 1747 ተማሃሮ ካብዚኦም ከዓ 46 ሚታዊት ደቂ ኣንስትዮ ተማሃሮ ኣለውና ማለት እዩ ምዚ ኣተሓይዘ ምናልባት ገልጾ ዝደሊ ኮሌጅ ንግድን ቁጠባን ይፅንበሩና ኣለው ኣብ ኮሌጅና መፅኡ ኣለው ነዚ ምልከቱን እቲ ምድላዋት ክግበር ፀኒሑ ዓዲም ኣቢልና ብወገን ክልተ ኮሌጅ ማለት እዩ እዚ ኸ ንመምሃሪ ክፍልታት ንመደቀሲ ተማሃሮ ከምኡውን ኣብያተ ፅሕፈት ንመምህራንን ናይ ምሕዳር ኣባላት ብኸመይ ነዳላ ዘሎ ክንሰርሐሉ ቆይና እቲ ዝበዝሕ ክፋሉኻ ተሰላሲሎ ማለት እዩ ብተወሳኺ ኣብዚ ናይ ኣካዳሚ ካለንደር ናይዚ ዓመት እዚ ቁርብ ለውጢ ጌርና ኣለና ማለት ካልኣይ እብሪ ናብ ወርሒ 8 9 ገዙ ምድፋ ጌርና ሰሪሕና ኣለና ማለት እዩ እዚ ብሓፂሩ እሞ እንታይ ኣለካ በዚ ኣጋጣሚ እዚ ዶክተር ወልደትንሳኤ ተወልደ ትብሎ ኣነ ፅቡቅ ምንየሎም ንኩሉ ተምሃራይ ብፍላይ ኸ ኣብዚ ሕጂ መፅና ዘለው ተምሃሮን መምህራን ከምኡውን ሰራሕተኛት ምሕዳር ኮሌጅ ንግድን ቁጠባን ፅቡቅ ግዜ ምንየሎም ብሓንሳ ኮይንና ኸ ነቲ ዝተበገስናሉ ናይ መደብ ትምህርቲ ተዕወት ናይ ምግባር ክስታይውን ሓቢርና ክንሰርሓሉ ኢና ዝብል ክስታይ ዘለኒ ዶክተር ወልደትንሳኤ ተወልደ ዲን ኮሌጅ ጥበባትን ማሕበራዊ ስነ ፍልጠትን ከብሽም ሚኒስትሪ ዜና ካብ ልቢ ዘመስግን ክብረት ይሃበለይ ይቀኒየለይ ኣብ ንኡስ ዞባ ላዕላይ ጋሽ ሓያል ኮማዊ ውዳቤታት ኣብ ኣድማዕነት ልምዓታዊ መደባት ዓብይ ኣስተዋፅኦ ከም ዝገበረ ምምሕዳር ዞባ ገሊጹ ኩሉ ኣብቲ ከባቢ ዝተተግበረ መደባት ብሓያል ተሳትፎ ህዝቢ ክውን ኮይኑ ዝበለ ኣመሓዳሪ ንኡስ ዞባ ኣቶ ግደ ስቲፋኖስ ንዝበለፀ ውፅኢት በብምሕዳር ከባቢኡ ንኮማዊ ውዳቤታት ልዑል ኣቃልቦ ክወሃቦ ትካላት መንግስቲ ድማ ውህደተን ክሕይላ ኣዘኻኺሩ ኣካያዲ ስራሕቲ ንኡስ ዞባ ኣቶ ገብረ መድህን ኪዳነ ብወገኑ ኣብ 2017 ብዝተተግበረ መስርሕ ምጥርናፍ ዓድታትን ደንበታትን ኣብ ተከዙ በረፋዮን ሊባንን ዝነብሩ ኣብ አንቶረ ከም ተጠርነፉን ዝሓሸ ኣገልግሎት ይረኽቡ ከም ዘለውን ኣረድዩ ሓላፊ ኣገልግሎት ጥዕና ኣቶ ኢዮብ ዘርኣይ ድማ ተጠቃምነት ህዝቢ ኣብ ትካላት ጥዕና እናዕበየ ምምፅኡ ውፅኢት ዝተኻየደ ሓያል ጎስጓሳት ምዃኑ ብምሕባር መተን ክትትል ቅድሚን ድሕርን ሕርስድም ዝገብረ ኣዴታት ናብ 68 ሚእታዊት ክብ ከም ዝበለ ሸፈነ ክታበት ድማ ርኡይ ዕቤት ከም ዘመዝገበ ገሊጹ ተሳተፍቲ ብወገኖም ኣብ ዳሳት ዘምህራ ዘለዋ ኣብያተ ትምህርቲ ቆላሕታ ክግበረለን ታሪፍ መጓዓዝያ ምድሪ ድማ ቁፅፅር ክግበረሉ ዝብሉ ርእይቶታት ኣቕሪቦም ኣብ ንኡስ ዞባ ጾሮና ዝርከቡ ስድራ ስውኣት ኣብ ቦትኦም ዝኽፈሎም ዘሎ ደበስ ካብ ብዙሕ ሃልኪ ከም ዘድሓኖም ገሊጾም ንሳቶም ንኤሪና ኣብ ዝሃቦ ሓበሬታ ኣብ ዝሓለፈ እዋን ናብ ደቀ ምሓረ ክኸዱ ይግደዱ ምንባሮም እዚ ድማ ጉልበታውን ቁጠባውን ሃልኪ ከም ዝነበሮ ብምጥቃስ ኣብዚ እዋን እዚ ግን ሚኒስትሪ ዕዮን ሰብኣዊ ድሕነትን ንኹነታቶም ኣብ ግምት ብምእታው ፍታሕ ከም ዝገበረሎም ሓቢሮም
ሓላፊ ቤት ጽሕፈት ዕዮን ሰብኣዊ ድሕነትና ኣብ ንኡስ ዞባ ጾሮና ኣቶ ተኽለ ዛይድ ኣብ ዝሃቦ ሓበሬታ እቲ ዝኽፈል ደበስ ኣብ 3 ወርሒ ምዃኑ ብዘይክውን ካብ ጉዱሳት ዜጋታት ዝስደድ ሓገዝ ከም ዘሎ ብምሕባር ምስ ዘለዎም ዕቤትን ካልእ ሕፅረታትን ናብቲ ዘለዎ ቦታ ከድካ ምኽፋሎም እቲ ዝሓሸ ኣማራጺ ከም ዝኾነ ኣብርሂም ሓላፊ ማሕበራዊ ኣገልግሎት ንኡስ ዞባ ጾሮና ኣቶ ሃይለ መንገሻ ብግዱ ነቲ መስርሕ ዕደላ ንምስላጥ ምምሕዳር ንኡስ ዞባ እውን ኩሉ ዝከኣሎ ይገብር ከም ዘሎ ሓቢሩ ቀፂሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብረት ላዕለዎት ሰበስልጣን ሰሜንን ደቡብን ኮርያ ብትሽዓተ ጥሪ ኣብቲ ካብ ወተሃደራዊ ህላወ ነፃ ዝኾነ ግዝኣት ደቡብ ኮርያ ገጽ ንገጽ ርክብ ከም ዘካየዱ ተቓሊሖም ኣብዚ ድሕሪ 2 ዓመታት ናይ ፈለማ ምዃኑ ዝተገልጸ ርክብ ኣብ መንጎ ሰራዊት ክልቲአን ሃገራት ተቋሪጹ ዝጸንሐ ናይ ርክብ መስመር ክኽፈት ኣብ ምርዳእ ተበፂሑ ብዘይካዚ ኣብቲ ርክብ ስፖርተኛታት ሰሜን ኮርያ ዝመጽእ ወርሒ ለካቲት ኣብ ደቡብ ኮርያ ብዝእንገድ ውድድር ኦሎምፒክ ሓጋይ ንኽሳተፉ ዘኽእል ስምምዕ እውን ከም እተኸተመ ተገሊጹ እዚ ናይ ላዕለዎት ሰብ መዚ ርክብ እናዓረገ ክመጽእ ዝጸንሐ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ባይታ ከንጽፍ ከም ዝኽእል ይእመት ቅልውላው ሓውሲ ደሴት ኮርያ ብሰላማዊ መንገዲ ክዓርፍ ነቲ ዞባ ዘርብሕ ምዃኑ እትምዋጎት ቻይና ነቲ ርክብ ዘለዋ ደገፍ ብምግላጽ ተወሳኺ ተመሳሳሊ ርክባት ክካየድ ጸዊዓ ኣላ እዚ ከምዚ ኢሉ እንከሎ ምስ ሰሜን ኮርያ ተፈሓፊሓ ዘላ ጃፓንን ነቲ ርክብ ዘለዋ ደገፍ ገሊጻ ኣላ ኣብ ጉዳይ ሓውሲ ደሴት ኮርያ ምትእታው ትገብር ከም ዘላ እትውቀስ ኣሜሪካ ሰሜን ኮርያ ኒክሌሳዊ መደባታ ክሳብ ዘየቋረፀት ናይ ላዕለዎት ሰበስልጣን ርክብ ኮርያታት ከም እትቃወም ምግላጻ ጸብጻባት ይጠቕሱ ኣብ ሰፊሕ ክፋል ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ብርቱዕ ህበብላዊ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 13 ሰባት ሞይቶም በቲ ተኸሲቱ ዘሎ ባህርያዊ ሓደጋታት ሓያሎ ሰባት ዳህያም ጠፊኡ ምህላው ቁፅሪ ግዳያት ክውስኽ ዘሎ ተኽእሎ ልዑል ምዃኑ ሰብ መዚ ሲቪላዊ ድሕነት ክፍለ ሃገር ካሊፎርኒያ ሓቢሮም ብዘይካዚ ኣብ ተኣፋፊ ከባቢታት ዝነብሩ ልዕሊ 20,000 ነበርቲ ናብ ውሑስ ቦታ ከም ዝግዕዙ ከም እተገብረ ሰብ መዚ ክፍለ ሃገር ኣፍሊጦም ኣባላት ሲቪላዊ ድሕነትን ወለንተኛታትን ጽዑቕ ናይ ምድሓን ህይወት ስርሒት እኳ የካይዱ እንተለው ሰፊሕ ከባቢታት በቲ ሓደጋ ምህማም መሬትን ዕልቕልቕን ተዓጊቱ ብምህላው ነቲ ዝካየድ ዘሎ ጻዕሪ ዓንቂጹ ከም ዘሎ ይሕበር ኣብ ሰፊሕ ከባቢታት ዓለምና ምዝንባዕ ኩነታት ኣየር ዝጠንቁ ልዑል መጠን ሙቐትን ቀዝሕን ይምዝገብ ከም ዘሎ ዝሕብሩ ክኢላታት ሜትሮሎጂ ከም ሳዕቤኑ ሰፊሕ ዕንወት ዝኸተለ ባህርያዊ ሓደጋታት ይኽሰት ከም ዘለዮም ዘርድኡ ብትሽዓተ ጥሪ ኣብ ደቡባዊ ምዕራብ ፓኪስታን ኣብ እትርከብ ከተማ ኩዌት ኣብ ዝተኻየደ ነፍሲ ቅትለታዊ ሽበራዊ መጥቃዕቲ 7 ሰባት ተቐቲሎም እቲ መጥቃዕቲ ኣብ ዕለታዊ ጸጥታዊ ሓለዋ ተዋፊሮም ንዝነበሩ ፖሊስ ኣሳፊራ ንዝነበረት መኪና ዕላማ ዝገበረ ምንባሩ ዝሓበሩ ሰብ መዚ ጸጥታ ፓኪስታን 5 ካብ ግዳያት ኣባላት ፖሊስ ምዃኖም ኣረድዮም በቲ ንጡፍ ምንቅስቓስ ህዝቢ ኣብ ዝረኣየሉ ከባቢ ዝተኻየደ መጥቃዕቲ ብዓሰርታት ዝቑጸሩ ካልኦት ከም ዝቆሰሉ ሰብ መዚ ጸጥታ ፓኪስታን ገሊጾም زاجيت نايت متقعد حلف النزوة سد أكل كنت زيلة أبتخت ما قدم حيدة معلتاتي وتشعت السبع زغزفن داعش حلف النزوة سد لهم متقعد تخيل بمنبارو إذا متقعد زون باتيق برش براو جلست هندسك خون زلة تقوله لعلم خانيم سب مز باكستان زحبرم كتما كويتا حانتي كاب كند على ما شبراو متقعدات كوينا مسنحة سبات يحبرم أب كبابي كتما كابول أبزركب بيت صحفة ست أفغانستان بزتخايد شبراو متقعتي بوحدو شمون تسبات تقتلهم بزي بتجعت الرز تخايدن طالبان حلف النزوة سدل المتقعتي عسرتات كم زقصلو سمز أفغانستان حابيرهم اتي عطو جله أب كتما كابول أبلعلي زركب أبيت صحفة منغستن إمبايستاتن متقعتي ككايد إذن فلما خمزي يكون زملكتو سبسبات بسنكو سبعون ستاون كسارا كم زورد يردوم طالبان أب أفغانستان عسكر زول سراويت كيدان سمين أتلانتيك نيتو كيوتس زكايدو متقعتات كم زي قوازيو زحبر اتوتادرو متتاو تنكي مقداد ست أفغانستان كوين خمزلو نايك أربعة عزبتي كقلسو ساني حميهم
ሓይልታት ጸጥታ ኢጣልያን ጀርመንን ኣብ ሳልስተ ዚ በብወገኖም ብዘካየዶ ስርሒት ልዕሊ 200 ኣባላት ጉጅለ ገበነኛታት ማፍያ ኣብ ትሕቲ ቀይዲ ከም ዘእተው ሓቢሮም ኣብ ስርሒት ብርክት ዝበለ ኣጽዋር ከም ተታሕዘ ዝገለጹ ሰብ መጸጥታ ኢጣልያ ብዝሰፍሐ መልክዑ ከም ዝቕጽል ኣፍሊጦም መንግስቲ ኢጣልያን ቁጽሪ ናይቶም አንጻር ማፍያ ኣብ ዝካየድ ስርሒት ዝነጥፉ ኣባላት ፖሊስን ጸጥታን ክብከብሎም ምዃኑ ገሊጹሎም ኣብ ገለ ሃገራት ኤውሮጳ ብሓፈሻ ኢጣልያ ድማ ብፍላይ ዘለው ኣባላት ማፍያ ጠንቂ ጸጥታውን ማሕበረ ቁጠባውን ጸገማት ኮይኖም ከም ዘለው እዮም ሰብ መዚ ኢጣልያ ዝሕብሩ ትማሊ 9 ጥሪ ኣብ ሰሜን ኣሜሪካዊት ሃገር ሆንዱራስ ዝተኸስተን 7.6 ሬክተር ዝተዓቀነ ምንቅጥቃጥ ንሪ ስግኣት ሓደጋ ሱናሚ ፈጢሩ ከም ዝሓደረ ተሓቢሮም እቲ ባህርያዊ ክስተት ኣብታ ኣስታት 520 ኪሎ ሜትር ንሸነኽ ምብራቕ ካብ ማእከልቲ ሓደጋ ትርከብ ርእሰ ከተማ ቴጉሲጋልፓ ኣብ ኣባይቲ ዕኖት ከም ዘወረደ ተቃሊሑ ዛጊት ኣብ ህይወት ሰብ ብዛዕባ ዘወረደ ጉድኣት ዝወፀ ወግዓዊ መግለፂ የለን እቲ ክሳብ ሜክሲኮ ዝተሰምዐ ሓደጋ ምንቅጥቃጥ ንሪ ሓደጋ ሱናሚ ከኸትል ዘሎ ተኽእሎ ልዑል ምዃኑ ዝገልጽ ትንቢታት ምክትታል ትሕተ ምድራዊ ምንቅስቓሳት ስለ ዘሎ መንግስታት ሃገራት ማእከላይ ኣሜሪካ ናይ መጠንቀቕታ ኣዋጅ ኣውፅአን ኣለዋ እንተኾነ ግን እቲ ተፈጢሩ ዝጸንሐ ናይ ሱናሚ ስግኣት ከም እተቐንጠጠ እዮም ክኢላታት ምክትታል ትሕተ ምድራዊ ምንቅስቓሳት ኣሜሪካ ዝገልጹ ዘለው نزع الاسترالو زيناو مستندو ابستزازيملو زغصل فنو ار تي في كتكاتلو بخبر عدم بروخ معلتي